هيلوسي متصبابقي ميك اب استبزيحه بزي ارتفيشال كارينين فلطنينا هجسي هلو انتايو ጨጉር ስለዘይ ብልክዲዩ ولا ጨጉር خدي حماق ኮይኑ ወይ بزي ميك اب كمي صبقت ስለዘይ ኮን ክዲ እንታይ ትጸገም እንድዒ ካብ ቆልዓይ ዝሰረፀ ንክሳይ ከም ዝተፈጥሮ እዩ ናተይ ታለንት ስለዝኾነ هيلن ناي بحق فقر نا إثيوبيا لوا مالتي حيلاس نابوم دزبلت يا دبهال مو وداي قليل كاتنا خايف كل يسلط انا حكن دي من البات كميو ركب كيمس إثيوبيا محارنيا خدر فين ريكينا ولا بخالق قانقاتنا إثيوبيا ونزرف انتايو ركب فوتي ميس بتعمل فوتو هذا جزء يوتيوب أب يوتيوب مزمور زمير كنيركي ناي بيت كريستيان مزمور هجي من البات متحواس فتير له نتسبمه مزمورن درفنا يتحاوس كندو مالت ببينو على ميزالو ما بخمي أخي واحد عندي أي مثلاً من البات أنا تزتالنا نحس حس مبزحت إن دك نسيو سنة باباوين سب دق بزردو مالتي أبجزا نفعت هيكونان أم لاي سدرا أبقول عم لاي قرب يدخمين بهالمو انتي ناتكري تخمي خي أبجزا هاي لا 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 هاي لا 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 قصتها هاي لا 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 هاي لا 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 قصتها هاي لا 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 هاي لا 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 قصتها هاي لا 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 هاي لا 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 قصتها مزنقع كاميرا غير الكنيرة من الباتهم زي رأخوما هيلن سمع رخنديو عقل زلوا عقلي خندز عقل سحق ديو من البات تفلت نيرة مزنقع كاميرا كم زي خونا نبر كندز عقل سي كابي عمتياتو يزبل نيرو من البات بزقات عمزي ختملو سلوم هيلو زخسبكو خانة حزب إيرترا حزب على እግዚአብሔር ይመስገን ብዙሕ አፍቀርቲ ብዙሓት ፈተውቲ ብዙሓት ሕዋት ስድራ ብለይኒ ለኸይ ዝኽትም ስድራ ይዝኾነኒ ህዝቢ ከሲበ ማለት እዩ ጎያይት መኾን ከዶ አትሌቲክስ ኢየሱስ ፈጥራዬ ሆምሳይክል ገሊኦም ከነጢሮም ከም ዝደርኩ ኣነ እትዮም ዝፀረፉ ብጣዕሚ እዮም ደስ ዝብሉ ሕጂ እኮ ኣምላኽ ይመስገን ገዲፎም እዮም ካብቲያ ከምዚ ትዕቢተኛ ወይ ገለ የመስለን ድመስሎም ኣይፈልጥኒ ወይ ከምዚ ዘይድንገፅ ወይ ከምዚ ኦኬ ኣይፈልጥኒ كنت كلا زعادي طبغ بعقلي تراين خجنا بحير كوين واخصك دعوة خلن نخرق ما راه واخد لبس مسزبا نقزل مسيوتينا عدينا في غوالينا أتخميلا أب هيوتكي زتجنق كله ወይ ናይ መጨረሻ ዓቕሊ ክዘፅበብ ኩሉ ግዜ ህሉ ዶ በቃ ታዝ ተጨነቅ ኩላን ህይወት ተስፋ ዝሰዓን ኩላ ማልቲ ማለት ሻዓ በቃ ለሊያን ቅድሚያን ዝኸፍእ ነገር ኣይጋጠመን ሰያ ታድሓማት ናብ ህይወተይ ማለት ስቲስጋብ ሕጅ ማለት ታረኸበደስንስ ብዛዕባ ሓዝሓዝ ብዙሕ ትዛረብ ሰሚዐ ሕጂ ተሓቶይ ግን እንታያ ደቂ ሓዝሓዝ ግን بزعبا هيلن كزارو سمعي يوم يفلتني هو مغناتو ابزغون قاطع مسخي دق حسحس كتب له خلخي دق حسحس محبر لكم اوالنا
ደቂ ሓስሓስ ኣይሰማዕኩን ብዛዕባ ሄለን ዝኾነ ክብሉ ማለት እዩ ኣይገለጹን ምናልባት ዘይ ምናልባት ኣይፈትኹን ደኾን ካባኻ መውላደይ የኹርዓኒ ይሕብነኒ ህዝቢ ኤሪትራ ናይ ኣፍሪካ ኣውራ ካባኻ መውላደይ የኹርዓኒ ይሕብነኒ ህዝቢ ኤሪትራ ናይ ጸለምቲ ኣውራ ካብ ምንታይ ሓይሉ ትብሊ ማለት ኣብቲ ደርፊ ድዩ እቲ ግጥሚ ኸድዩ ጽቡቕ ዜማ ኸድዩ ክሊፕ ክድዩ ኣከዳድና ኸድዩ እንታይ ስለ ዝኾነ እዩ ክሰብ ልዕሊ ሚልዮን ጥራሕ ድከታተሎ ሞራሎም በዚ ኣጋጣሚ እዚ ሞራልኩም ነቐፌታኦም ኮመንት ዝገብሮ ኩሉ ርእይቶ ቀበለ ስለዚ ናይ ከምኡ ኮይኑ ይስማዓኒ ይፈትዎም ይፈትውን እዮም ከምኡ ኢለ ኣነ ንገልፀ ጽምብላሊ ከዳኒቶ ሕዝኪያ መፂኺ ድሓንትቶ ኣንበል ቢላኽ ባንዴራ ቆፅርውሊ ብርሃን ኮይኑና ተውልዕውሊ ጽምብላሊ ከዳኒቶ ሕዝኪያ መፂኺ ድሓንትቶ ኣንበል ቢላኽ ባንዴራ ቆፅርውሊ ብርሃን ኮይኑና ተውልዕውሊ ኣንታ ብርሃን ኮይኑ በቃ ኣንታ ብርሃን ኮይኑ በቃ ኣንታ ብርሃን ኮይኑ በቃ ኣንታ ብርሃን ኮይኑ በቃ መንፈስኩም ካን ኣብርረኒ ኣብ ኣስመራ ይሕሸኒ መንፈስኩም ካን ኣብርረኒ ደቂ ኣምሓራ ይሕሸኒ ሰገነይተ ይሕሸኒ ዓዲ ቀይሕ ይሕሸኒ ሰንዓፈ ይሕሸኒ ጾሮና ይሕሸኒ ዱባሩባ ይሕሸኒ መንደፈራ ይሕሸኒ ሕሸኒ ዓዲ ኋላ ይሕሸኒ እለለለለይ እለለለለይ መንፈስኩም ካን ኣብርረኒ ካራነ ይሕሸኒ ዕላበረድ ይሕሸኒ ተሰነ ይሕሸኒ ተሰነ ይሕሸኒ ኣበ ቁርዳት ይሕሸኒ እለለለለይ እለለለለይ መንፈስኩም ካን ኣብርረኒ ኣባ ፀዕ ይሕሸኒ ባፀዕ ይሕሸኒ ዓሰበ ይሕሸኒ ኣብ ኤሪትራ ይሕሸኒ ኣብ ኤሪትራ ይሕሸኒ እለለለለይ